ሻሎም፣ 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 ሻሎም። ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ሓደ ቃል ሓቢርና ክንካፈል ኢና። እግዚኣብሔር ኣምላኽ ድማ በዚ ቃል ገይሩ ሎሚ ኣብ ህይወትና ሰናይ ነገር ክገብር እዩ። ሃሌሉያ። ክብሪ ንኣምላኽ ይኹን። ሎማዓንቲ እንካፈሎ ቃል ኣርባዕተ መንገዲ ምስትውዓል ንረኽበለን ድብል እዩ። ኣርባዕተ መንገዲ ምስትውዓል። ኢየሱስ ንዘለኣለም ጎይታ እዩ። ርኢኹም፣ ኣርባዕተ ናይ ምስትውዓል መንገዲ ማለት ናብ ምስትውዓል ንኣትወለን መንገዲ። ኢየሱስ ክርስቶስ ንዘለኣለም ጎይታ እዩ። መጽሓፍ ቅዱስ ስለ ምስትውዓል ክዛረብ ከሎ ከምዚ ይብል። ምሳሌ ምዕራፍ 4 ጥቕሲ 4። ፕሬዝ ጋድ። ሶሪ፣ ምሳሌ ምዕራፍ 4 ጥቕሲ 5፣ "ንጥበብ ኣጥርያ፣ ንምስትውዓል ኣጥርያ፣ ንቓል ኣፈይ ድማ ኣይትረስዓዮ፣ ካብኡ እውን ኣይትዘንብል።" ርኢኹም፣ ንጥበብ ኣጥርያ፣ ንምስትውዓል እውን ኣጥርያ ኢሉ። ኣሕዋት፣ ጥበብ ምስትውዓል ድጠሪ ነገር እዩ። ኣብኡ ከሎ ዝመጽእ ነገር ኣይኮነን። ምኽንያቱ ኣብ ህይወትካ ምስትውዓል ክበዝሐልካ ትደሊ እንድሕር ኮንካ ክትክተሎም ደለካ መንገድታት ኣሎ። ናይ እግዚኣብሔር ቃል ኣብ ህይወትካ ማኒፈስት ድገብር ተገሊጹ ትሪኦ ወይ ድማ ንህይወትካ ኣብ ናይ እግዚኣብሔር ቃል ብእምነት ክትመላለስ እትረኽባ እንተ ደኣ ምስትውዓል ናይ ቃሉ ኣለካ ኮይኑ እዩ። ምስትውዓል እንተ ደየለ ድሰርሕ እምነት የለን። እምነትና ትሰርሕ ኣክቲቭ ትኸውን ምስትውዓል ናይ ቃሉ እንተ ረኺብና ጥራሕ እዩ። እዚ ማለት ኣዒንቲ ልቦናና እንተ ተኸፊቱ እዩ። ርኢኹም፣ ምኽፋት ኣዒንቲ ልቦናና፣ ምኽፋት ቃልካ የብርህ ስለ ዝብሎ፣ ምግላጽ ቃልካ የብርህ ስለ ዝብሎ፣ ኣዒንቲ ልቦናና ብናይ ቃሉ ብርሃን እንተ ደኣ ምስትውዓል ረኺቡ ተኸፊቱ፣ እምነትና ኣብ ስራሕ ክትኣቱ ትጅምር። ብዙሓት ክርስትያናት ቃል ኣምላኽ እንዳንበብና ብእምነት ንምንታይ ደይንዓቢ? ምኽንያቱ ናይቲ ነንብቦ ደለና ትኽክለኛ ምስትውዓል ስለ ዘይብልና እዩ። እምበኣር ኣሕዋት፣ ዝተፈላለየ ምስትውዓል ናይ ቃሉ ንረኽበሉ መንገድታት ኣሎ። ብኸመይ ዓይነት መንገዲ ኢና ናይ ቃሉ ምስትውዓል ኣብ ህይወትና ነጥርዮ? ሓደ፣ ካብቲ ሓደ ቀዳማይ ምስትውዓል ኣብ ህይወትና ናይ ቃል ኣምላኽ ድመጸልና ወይ ድማ ናይ ቃሉ ምስትውዓል ኣብ ህይወትና ድበዝሐልና፣ ንእምነትና ኣክቲቭ ድገብር ምስትውዓል ቃል ኣምላኽ ኣብ ህይወትና ድበዝሕ ብምስልሳል ቃል ኣምላኽ እዩ። ቀዳማይ ምስልሳል ቃል ኣምላኽ እዩ። እንተ ደኣ ናይ እግዚኣብሔር ቃል ደይነምሰላስሎ ኮይንና፣ ደጊምና ደጋጊምና ኣብቲ ቃል ብሓሳብና ዘይንመላለስ እንተ ደኣ ኮይንና፣ ናይ ቃሉ ብርሃን መንፈስና ክረክብ ኣይክእልን እዩ። እንተ ደኣ ብምስትንታን ብምስልሳል ናብ ውሻጠ ቃሉ ዘይኣቲና፣ ምስትውዓል ነቲ ቃል ዝዛረቦ ዘሎ ክንረኽቦ ኣይንኽእልን ኢና። ስለዚ እንተ ደኣ ብምስልሳል ምስትውዓል ደየጥሪናያ፣ እምነት ኣብቲ ቃል ደለና ክዝሕትል ይጅምር፣ ወይ ድማ ብእምነት ከይንብርትዕ ንኽእል ኢና። መን እዮም ብእምነት ብርቱዓት? መን እዮም ንቃል ኣምላኽ ኣብ ህይወቶም ህያው ኮይኑ ተገሊጹ ዝርእይዎ? እቶም ናይ ቃሉ ምስትውዓል ዘለዎም ሰባት ጥራሕ እዮም። ዳዊት ክዛረብ ከሎ፣ "ኣብ ቃልካ ተኣምራት ክርኢ ንዒንተይ ክፈተለይ" ኢልዎ። ርኢኹም ኣሕዋት፣ ምስትውዓለይ ማለት እዩ። ምስትውዓለይ ክፈተለይ። ብኻልእ ኣዘራርባ፣ ምስትውዓልካ ክኽፈት ከሎ፣ ኣብ ናይ እግዚኣብሔር ቃል ተኣምራት ክትርኢ ትጅምር። ርኢኹም፣ ናይ ተኣምራት ናብራ ክትነብር ትጅምር። መዓስ? ምስትውዓልካ ክኽፈት ከሎ፣ ኣዒንቲ ልቦናኻ ክኽፈት ከሎ። ኢየሱስ ንዘለኣለም ጎይታ እዩ። እቲ ካልኣይ ናይ ምስትውዓል መንገዲ ድማ ፕሬየር እዩ። ኢየሱስ ንዘለኣለም ጎይታ እዩ። ርኢኹም፣ ኣብ ጸሎት መጽሓፍ ቅዱስ ክዛረብ ከሎ ስለ ጥበብ፣ "ሓደ ካባኹም ጥበብ እንተጎደሎ፣ ነቲ ከየስተሕፈረ ብልግሲ ዝህብ ኣምላኽ ይለምኖ፣ ይጸሊ" ማለት እዩ። ክብሪ ንኣምላኽ ይኹን። ካብቲ ካልኣይ ምስትውዓል ኣብ ህይወትና ድበዝሐልና፣ እንተ ደኣ ቅድሚ እግዚኣብሔር ንጽሊ ኮይንና እዩ። ክብሪ ንእግዚኣብሔር ኣምላኽ ይኹን። ሳልሳይ መንገዲ ኣብ ህይወትና ምስትውዓል ነጥርየሉ ብሰባት እዩ። ብሰባት ማለት እግዚኣብሔር ኣምላኽ ድጥቀመሎም ሰባት፣ ብናቶም ትምህርቲ ጽን ኢልካ ብምስማዕ፣ ብናቶም ምኽሪ ጽን ኢልካ ብምስማዕ፣ ብናቶም ድጸሓፍዎ መጻሕፍቲ ብምንባብ፣ ማለት እግዚኣብሔር ድጥቀመሎም ኣዒንቶም ድተኸፍተ፣ እቲ በጺሖሞ ዘለዉ ምስትውዓል ኣብ ህይወትና ንኽንበጽሖ ይረድኡና እዮም። ብዙሕ ግዜ ሰብ እንታይ እዩ ድብል? "መንፈስ ቅዱስ ኣሎ እንዲ" ጥራሕ እዩ ድብል። እመኑ ንሕዋት፣ ምኽንያቱ እቲ መንፈስ ምሳኻ ዘሎ፣ ዳይሬክት ንዓኻ ክምህረካ ክእል እዩ፣ ብሰባት ገይሩ ከዓ ይምህረካ እዩ። ስለዚ ብዙሕ ነገር ቅድሜና ቀዲሞምና ዝሓለፉ ኣምላኽ ምስትውዓል ደብዝሐሎም ሰባት ካብኦም ምስትውዓል ክንካፈል ኣለና። ካብኦም ምስትውዓል ክበዝሐልና ክኽእል ኣለዎ። ካብኦም ግን ምስትውዓል ብኸመይ ዓይነት መንገዲ ኢና ንካፈል ተይልኩምኒ፣ ትሕት ኢልና እሶም ንዝብልዎ ነገር ልብና ከፊትና ክንሰምዖም እንተጀሚርና እዩ። ብዙሓት ሰባት ብሰብ ምስትውዓል ከም ዝመጽእ ስለ ደይፈልጡ፣ መንፈስ ቅዱስ ምሳይ እንድዩ ኣብ ዝብል ነገር ስለ ዝደርቁ፣ እቲ መንፈስ ኣምላኽ ዝጥቀመሎም ሰባት ክኸስርዎም ይጅምሩ። ስለዚ ካብቲ ሳልሳይ ኣብ ህይወትና ምስትውዓል ናይ ቃሉ ዝበዝሐና ብእግዚኣብሔር ምስትውዓል ዝሃቦም ሰባት ክትምራሕ ከለኻ እዩ። ራብዓይ ድማ ናይዚ ኩሉ ጠቕላሊ ኣብ ህይወትና ምስትውዓል ናይ ቃሉ ንእምነትና ዘስርሕ ምስትውዓል ኣብ ህይወትና ዝበዝሐልና ብመንፈስ ቅዱስ እዩ። ማለት ዳይሬክት ንዓና እቲ መንፈስ ምስትውዓልና ክኸፍቶ ይጅምር። ዳይሬክት እቲ መንፈስ ንዓና ምስትውዓል ንቃሉ ክበና ይጅምር። ላይት ክበና፣ ብርሃን ናይ ቃሉ ክበና ይጅምር። ልብና ንቃሉ ክኸፍቶ ይጅምር። እቲ ቃል ክገልጸልና ይጅምር። ስለዚ እቲ መንፈስ ዳይሬክት ይገልጸልካ እዩ፣ ብሰባት ገይሩ ይገልጸልካ እዩ። ስለዚ ክልቲኡ ኣብ ህይወትካ ክትከስሮ የብልካን። እቲ ብሰባት ድግለጽ ክትጥቀመሉ ኣለካ፣ እቲ ዳይሬክት ድገልጸልካ ክትጠቕመሉ ኣለካ። ስለዚ ናይ ምስትውዓል መንገዲ እዞም ኣርባዕተ ክነግረኩም ዝጸናሕኩ መንገዲ እዮም። ነዞም ኣርባዕተ መንገዲ ናብ ምስትውዓል እዮም ሒዞምኻ ዝኣትዉ። ንምስትውዓል ከም ተጥርያ እዮም ዝገብሩኻ። ምስትውዓል እንተጥሪኻ ድማ ንቓል ኣምላኽ ብእምነት ክትነብሮን ክትከዶን ኣዝዩ ቀሊል እዩ። ምስትውዓል ተደየለ ግን ንቓሉ ኣዒንትኻ ሽፉን እዩ ማለት እዩ። ተባረኹ። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።